ናይ ብርዒ ሹመይ ደሓን ዋላ ራሄል በሉኒ። ኣብ ከባቢ 20ታት ዕድመ ዝርከብ ጓል ሄዋን እየ። መልክዐይ እውን ኣዝዩ ዝጋነን ኣይኮነን፣ ግና ጽብቕቲ እየ። ብፍላይ ዝምክሐለን ጽቡቓትን ስሩዓትን ጸዓዱ ኣስናን ኣለዋኒ። ንሰን እየን ድማ ኣብ መልክዐይ ዝያዳ ጽባቐ ዝሃባኒ። ምስ ሰብ ድማ ጽቡቕ ዝኾነ ኣቀራርባ ኣለኒ። ብዝኾነ ናብ ዕላለይ ክመልሰኩም። ኣነ ካብ ገዛና ዝነኣስኩ እየ። እቶም ኣሕዋተይ ድማ ገለ ተማሂሮም ሓዳሮም ፈልዮም፣ ገሊኦም ድማ ኣብ ኣገልግሎት ኣለዉ። ኣብ ገዛና ኣነ ጥራሕ እየ ጓል፣ ኩሎም ኣወዳት እዮም። ብኸምኡ ኸኣ ኣደይ ድሕሪ ወላድየይ ብሕንቃቐ እያ ኣዕብያትኒ። ከምኡ ስለ ዝኾንኩ ድማ ኣዝየ እየ ሕንቅቕቲ። ኣቦይ ብኢደ ሰብ እዩ ሞይቱ፣ ማለት ብተኽ ትንፋስ ዓርኩ። ናይ መዓልቲ ጉዳይ ኮይኑ ድማ ካብዛ ዓለም ብሞት እዩ ተፈልዩና። ኣነ እንተኾንኩ ድማ ገለ ፍሉይ ተዘክሮ ኣለኒ። ምኽንያቱ ጓል 6 ዓመት ከለኹ ስለ ዝሞተ ገለ ዝኽሪ ካብ ሓንጎለይ ዘይርሳዕ ዝኽርታት ኣለኒ። መቸም ድሕሪ ግዘ ጎቢዘ ትምህርተይ ምስ ወዳእኹ ምስ ክልተ መሓዙተይ ናብ ሱዳን ንስደት ወጻኹ። ከምቲ ኩሉ ስደተኛ ድማ ብሽግራብ ገይረ ናብ ካርቶን ሓሊፈ። ሓንሳብ እናሰራሕኹ ሓንሳብ ድማ ብናይ ኣሞታተይ ሓገዝ ንናብራ ስደት ይቃለሶ ነበርኩ። ሓደ ምሸት ኣብ ገጻት ፌስቡክ ዘወር ክብል ሓደ ሽኮሪና ምልኩዕ ጥምት ኣቢልካ ፍትው ተብሎ ሰብ ረኣኹ። ደስ ኢሉኒ ድማ ኣድ ሓተትክዎ። ወዱ እውን ክጽበ ግዲ ጸኒሑ ቀልጢፉ እዩ ተቐቢሉኒ። ሹመይ ራሄል ከም ዝበሃል ነገርክዎ። ንሱ ድማ ዳንኤል ከም ዝበሃል ሹሙ ኣዕለለኒ። ካናዳ ከም ዘሎ እውን ድማ ብእግረ መንገዱ ነገረኒ። ኣነ እውን ኣብ ሱዳን ከም ዘለኹ ኩሉ ነገረይ ነገርክዎ። ኣብታ ምሸት ድማ ጽቡቕ ዕላል እንዳዕለልና ድማ ጽቡቕ ዝኾነ ምሕዝነት ጀመርና። ድሕሪ ግዘ ግና ዕላልና ብቴሌፎን ቀይርና እውን ብቪድዮ ኮል ክንደዋወል ጀመርና። ሓቂ ዘረባ ዕላሉ ቁም ነገር ኣዝዩ ዝፈቱ ወዲ እዩ። ኣነ እውን ኣብ ታኬላ ፍቕሩ ክኣቱ ግዘ ኣይወሰድኩን። በቃ ናይ ልበይ ኣፍቂረዮ፣ ጽልል እየ ዝበልኩ። መቸም ፍቕሪ ዝፈልጥ ጥራሕ እዩ ዝርድኣኒ። ናይ ብሓቂ ፍቕሪ ኣፍቂረዮ። ከለዩ በጃኹም። በቃ ርሑቕ ዓዲ ኮይኑ እምበር ኣብ ሕቑፉ ክሓድር ከማን ኣይመጸላእኹን። እቲ ጥዑም ድምጹ ከይሰማዕኹ እንተውዒለ ክሳብ ዝሓምም ኮንኩ። ንሱ እውን ከምኡ። ናይ ልቡ ኣፍቂሩኒ። ድሕሪ ግዘ ድማ እቲ ናቱ ፍቕሪ ስለ ዝሓየለኒ ንፍቕሪ ባዕለይ ሓቲተዮ። ክንደይ ትደፍር ትብሉኒ ኣይትሰኣኑን ኢኹም። እንታይ ደኣ እሞ ፍቕሪ ሓይል እዩ። እንታይ ከ ዘይገብር? ወዲ እውን ንሕቶይ ተቐቢሉ ንቁም ነገር ከም ዝደልየኒ፣ ካብ ካናዳ መጺኡ ድማ ክምርዐወኒ ምዃኑ ናይ ልቡ ዘርዚሩ ነገረኒ። ድሕሪ ገለ ኣዋርሕ ድማ ናይ ስድራ ሕቶ ኣቕረበለይ። ኩሉ ሓደ ብሓደ እቲ ናይ ኣቦይ ኩነታት ድማ ኩሉ ከይሓባእኹ ገሊጸ ነገርክዎ። ናብ ስድራይ ሰብ ክሰድድ ድማ ንስድርኡ ክነግሮም ኣድራሻ ሃብክዎ። ማለት ንሕና ኣብ ስደት ስለ ዘለና እቲ ጉዳይ ባዕልና ኣለናዮ። እቲ ንቡር ከይተርፍ እምበር። ሓደ ምሸት ዳኒ ደዊሉ፣ "ፍቕረይ፣ ኣነ ናይ ልበየ ዘፍቅረኪ። ብዘይ ብኣኺ ክነብር ዋላ እንተኸኣልኩ ምንባረይ ግን ባዶ እዩ" በለኒ። ዳኒተይ ዋላ ኩሉ ግዘ ጥዑም ቃላት ፍቕሪ እንተስምዐኒ፣ ናይ ሎሚ ግን ፍሉይ እዩ በቃ። ልብኻ ዕግበት ዝመልእ ጥዑም ዕላል እዩ ነይሩ። ዕላል ዳኒተይ ግን ካሊእ መኣዝን ክሕዝ ጀመረ። ከምዚ ክብል ድማ ዕላሉ ቀጸለ። ነቦይ ኣቦኡ ንዳንኤል ቅድሚ 12 ዓመት ከም ዝቐተሎ፣ ከምኡ እውን ብዘይፍላጥ ብምዃኑ ንሱ እውን ኣሕዋተይ ይኹን ካሊእ ኣዝማድ ሕነ ኣቦይ ኣብ ልዕሊኡ ከይፈድዩ ፈሪሑ በኹሪ ገዛ ስለ ዝነበረ፣ ድሕሪ ማእሰርቲ ኣቦኡ ንእስነቱ ከይጸገበ ንስደት ከም ዝወጸ ድሕሪ ግዘ ድማ ብናቱ ሓገዝ ቤተሰቡ ካናዳ ከም ዘእተወ፣ ስድራ ይሕግዝ ከም ዘሎ ህድእ ኢሉ ነገረኒ። ሕጂ ግን በቃ ብፍቕርና ጌርና ቂምታ ክንሕድሶ፣ ከምኡ እውን ሰላምን ቅሳነትን ኣብ ቤትና ክሰፍን በለኒ። እቲ ናይ ቀደም ፍቕሪ ጎረቤት ዘኪሩ ትም በለ። እንተ ኣነ እሞ እዝነይ ካብ ስራሕ ወጻኢ ኾነ። እቲ ናይ ልብኻ ተፍቅሮ ሰብ እሞ ኸኣ ንሓዳር ዝሓሰብካዮ ከምዚ ኢሉ ክጸንሐካ መን ሓሰቦ? ሓቂ ዘረባ ካብ ልበየ ሰንቢደ። ስደት ንኹልና ፋሕ ኣቢሉ ኣብ ፈቖዶ ቦታ ደርብዩና'ዩ። ንዳኒተይ ድማ ዝኾነ መልሲ ከይሃብክዎ ቴሌፎን ዓጽየ በይነይ ክሓስብ ጀመርኩ። ከምዚ ድማ በልኩ። በቃ ፍቕሪ ይስዕር። ካብ ሕነ ምፍዳይ ክንዲ ፍረ ኣድሪ ዝኸውን መኽሰብ የለን። ስለዚ ምስ ዳኒተይ ጥዑም ፍቕሪ ከሕልፍ ወሰንኩ። ምስ ነብሰይ ተረዳዲአ። ንዳኒተይ ድማ ንግሆ ብምድዋል ካብ ልበይ ከም ዘፍቅሮ፣ ምስ ግዘ ድማ ዝደምቕ ፍቕሪ እምበር ዝቕየር ፍቕሪ ከም ዘይብለይ፣ ምስኡ ንወትሩ ክነብር ከም ዝደሊ እውን ናይ ልበይ ነገርክዎ። ዳኒተይ እውን ናይ ብሓቂ ፍቕሪ ስዒሩ ኢሉ ብታሓጓስ ተቐበለኒ። ነቲ ምስ ዳኒተይ ዝነበረ ፍቕሪ ዋላ ኣሕዋተይ ገለ ሓወቦታተይ ኣብዮም እንተነበሩ፣ እቲ ሓይሊ ፍቕሪ ግና ንኹሉ ብፍቕሪ ስዒሩ፣ ምስ ስድራ ሙሉእ ዕርቂ ተገይሩ፣ ኣቦኡ እውን ካብ ቤት ማእሰርቲ ወጺኡ፣ በቃ ስድራ ኣብ ናይ ቀደማ ሓጓስ ተመለሰት። ፍቕርና ቀጸልና። ድሕሪ ገለ ኣዋርሕ ድማ መርዓ ቆጸርና። ኣብ መርዓና ድማ ኩሉ ቤተሰብ ብታሓጓስ ወዓለ። እዚ ክትሰምዑኒ ዝጸናሕኩም ዛንታይ ተገዲስኩም ብምድማጽኩም ድማ ካብ ልቢ የመስግን። ካብዚ እውን ገለ ክትመሃሩ ከም ትኽእሉ እርግጸኛ እየ። ሰላም ሰላም ተኸታተልቲ ማይኪ ሚድያ፣ ኣብዚ ቻነል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሐፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻነል ሓደሽቲ እንድሕር ደኣ ኮይንኩም ሳብስክራይብ ግበርዎ፣ ላይክ፣ ሼር ከይትርስዕዎ። የቐንየለይ።